سلام نايزي channel تخاتلتي أبزلهم السلام كتولو ناي وتر تمنيتي أنا أملاح مسكن بتعمل صبالو سهون سلام كتولو ناي وتر تمنيتي أبناي لهم عند فيديو حموشة مسرة أويان ني investment نخنجبر زليانا نجر إنا أبزا فيديو شر قبركم كسب مودة كاتولو يعدمكم إتهم نزي channel سبسكرايب زي قبركم سبسكرايب كتقبرو يزاغركم مجمرة أب ستوك ماركت كنزبنا وفر نخنجبر زلنا نجار انتاي مجمرة تزلنا كداميتي كابيتال انتاي مالتي نابنت سخا وفر تقبر دليها لها ستوك ماركت سيفز قبر كايو كبق سكازغل كابيتال يليكا مالتي إذا كابيتال زين سخا نختوافرو ويكا أفتي ستوك ماركت وفر نختقبر مجمرة اتي زدلي ገንዘብ ማለት ሴፍስ ገበርካየ ገንዘብ ክህልወካ ክኽእላሎ ብድሕሪ እትካልኣይ ክመጽእ ዝኽእል ቀንድ ኣገዳሲ ዘለና ኣብ ስቶክ ማርኬት ወፍሪ ንኽንገብር እዚ ኣብዚ ሸር ዝገብረኩም ዘለኹ ኣብ ስቶክ ማርኬት ክኸውን ይኽእል ኣብ ትካልናትካ ክተውፅእ ክኸውን ይኽእል ኣብ ዝተፈላለዩ ዓይነት ዓውዲ ክኸውን ይኽእል ዘሊና ነገራት እዮም እዚኦም ጥራይ ኣብቲ ስቶክ ማርኬት ኣይኮነን ማለት እቲ ካልአይቲ ተለና ከዓ መሰረታዊ ዝኾነ ፍልጠት የለን መሰረታዊ ፍልጠት እንድሕር ዳኣ ተዘይሃሊካ ኢንቨስትመንት ንኽትገብር ወይ ከዓ ንስኻ ካልእ passive income كهلوكا passive income سي انتاي مالتي نسخه ولا حدا خيغبركاس حساب مس وفر مسكبركاسي نعخا ገንዘብ ዘምጻልካ ማለት ስለዚህ ከምዚ ዓይነት ንክህልወካ መሰረታዊ ዝኾነ ፍልጠት ክህልወካ ክእላሎ እቲ ፍልጠት ከዓ ካበይ ክነምጽ ንኽእል ብዙሓት ክኢላታት ወይ ከዓ ብዙሓት ኤክስፐርት ከም ዝብልወሲ ሓደ ሰብ ናብ ትምህርቲ ከይዱ ወይ ናብ ዩኒቨርሲቲ ከይዱ ትምህርቲ አየልየኒ ምክንያቱ እቶም ክጽሓፉ ዝኽእሉ መጽሓፍቲ ተጻሒፎም ዝደልዮ ሰብ ኣብ ኢንተርኔት ከምኡውን ኣብ ጎግል ኣብ ዝተፈላለዩ ዓይነት ኣብ ናይ ኢንተርኔት ግዜሲ ክትረኽቦ ስለትኽእል እቲ ፍልጠት ኦልሬዲ ኣብቲ ጎደና ተዘርጊሑ ይደል ስለዚ እቲ ፍልጠት እንድሕር ዳኣ ግዜኻ ኣወፊኻ እንድሕር ዳኣ ፍልጠት መሰረታዊ እንድሕር ዳኣ ተሒዝካ ኣብቲ ክትገብሮ ትደሊ መሰረታዊ ፍላይ ኣብ ስቶክ ማርኬት ማለት እዩ ፍልጠት የለና ማለት እዚኣ ተካለይትያ ሳልሰይቲ ዘለና ኣብ ስቶክ ማርኬት ሃፍታም ናይ ሙኻን ድሌት ክህልወካ ክኽእል ኣለዎ ሕጂ ርግጸኛ እንታይ አሁን ክትብሉ ሃፍታም ክኸውን ዘይደሊ ሰብሲ መን ኣሎ ይት ሕቶክ ኣብዚ ክልዓል ዝኽእል ብርግጽ ኩሉ ሰብ ሃፍታም ክኸውን ይደሊ ማለት ኣይኮነን ምክንያቱ ሃፍታም ንኽትከውን تخفلهم كفليت አለው ግድን ተخفሎ ዋጋ አሎ ሕጂ ነት ዋጋት እንድሕር ዳኣ ንኽትከፍሎ ሰባት ክድቅሱን ከለው ንስኻ ኣብቲ መጀመርያ ፍላይካ መጀመርያ ግዜሲ ዞም ኩሎም ትካላት ዓበይታት ኢንዱስትሪታት ናይ ዓለምና እቶም መስረቶም ኣብ መጀመርያ ክጅምርዎን ከለው ለይትን ቀትርን ሰባት ክድቅሱ ግዜኦም ምስ ይዕርኽቶም ምስ መሓዙቶም ምስ ፋሚሊኦም ክሕልፉን ከለውቶም ካልኦት እቶም ሰብ መስረት ግን ግዜኦም ኣብ ትካሎም ለይትን ቀትርን እንዳሰርሒኦም መስሪቶሞ ናብ ዝብጻሕ ሓብጽሕሞ ማለት ስለዚ ኣብ መጀመርያ ግዜ ግድን ኢኻ ግዜኻ ከተወፍዝ ዘለካ ስለዚ እዚ ግዜዚ ከይድኸምካ እንድሕር ዳኣ ሃፍታም ናይ ምዃን ድሌት እንድሕር ዳኣ ተሃሊካ ብሓቂ መገድታት ክትደሊኻ መገድታት ክትፍትሽኻ እዚኣ ኸኣኒ እታ ሳልሰይቲ ተለና ማለት እዩ እታ ራብዒቲ ተለና ኸኣኒ ሪዚኮ ናይ ምኻድ ድልውነት ምህላዊ ንኣብነት እንድሕር ዳኣ ዝኾነ ነገር ክትፍትን ተኾንካስ ፍላይ ንሕናሲ ብሰሕራ ብባሕሪ ድመጻናሲ ናብዚ ክንበጽሕ ወይ ናብዚ ክነኣቱሲ እዘይ በሃል ሪዚኮ ናይ ህይወት ኢና ከፊል ኒ ዓወት ንኽትከፍል ወይ ከዓ ንኽህልወካ ወይ ከዓ ዕውት ንኽትከውን ከዓ ሪዚኮ ክትከይድ ክትክእል ኣለካ ሪዚኮ ናይ ምኻድ ድልውነት ክህሉ ክኽእል ኣለዎ እቲ ራብዓይ ክንማልኦ ዘለና ኣብ ስቶክ ማርኬት ሪዚኮ ናይ ምኻድ ድልውነት ማለት እቲ ሓሙሻይ ናይ መወዳእታን ዘለና ኸኣኒ ኣብ ስቶክ ማርኬት እንድሕር ዳኣ ክትጅምር ተኾንካ ንነዊሕ ግዜ ዝጠመተ ዓቕልን ነዊሕ ዝኾነ ዕላማ ብሓዘን ራእይ ክህልወካ ክኽእል ኣለዎ ንነዊሕ ግዜ ዝጠመተ ክኸውን ኣለዎ እቲ ንስኻ ክትጅምር እንከለኻ ማለት ምክንያቱ እንታይ ትርጉም ኣለዎ ሎሚ ጀሚርካ ድሕሪ ዓመት እንድሕር ዳኣ ተቋርጾ ትኾንካ ኣብዚ ዓመት እዚ ዓብይ ዓወት ተመዝግብ ዲኻ ዓብይ ዓወት ኣይተመዝግብን ካልእ ሕቶ በራይሻፍት ወይ ከዓ ንስኻ ማዕርኽ እንደይ በራይ ኣብቲ ስቶክ ማርኬት እንታይ ዓይነት ሪዚኮ እትናትካ ትኸዶ መገዲ እዚ ስለ ዝኾነ ነዊሕ ግዜ እሞ ከዓ ናፃ ሓርነት ቆጠባ ናይ ምውናን እንድሕር ዳኣ ድሌት ኣብ ቅድሚኻ እንድሕር ዳኣ ተቐሚጥካ ከምኡ ዓቕልን ግዜን ክንማልኣ ንክእል ኣለና ኣብ ካልእ ብኻልእ ቅሳም ረኸብ ሓውን ግርማይ